ዝሓለፈ ወለዶ ወይ ድማ ነቶም ኣቦታት ወይ ድማ ነዞም ዘለዉ ትውልዲ ከኣስር ይኽእል እዩ ትብሉ ሓሳብ ንድሕር ኣሉ ኮይኑ ከኣስር ይኽእል እዩ ዝብል ሓሳብ ፍቕሪ ፍቕሪ ተኣምላኻዊት ኣጋፓዊት ፍቕሪ ማለት እዩ ንምንታይ ከትየልና ወላ ጎደሎ ኣነ ጎደሎ እናሰማዕኹ ንሓደ ኣቦ ዝብሎ እንተዝቐርቦ እቲ ኣቦ ጎደሎ እናሰምዐለይ እንተዝቐርበኒ ተመላለና ነርና ኣብ ክልቴና እቲ ኣብኡ ዘሎ ጎደሎ ብኣይ እቲ ኣባይ ዘሎ ጎደሎ ድማ ብኡ ክሽፈን ስለ ዝኽእል ማለት እዩ ፍቕሪ እየ ዝብል ኣብ መንጎ ዝሕጅ ዘሎ ወለዶ ኣብ መንጎ ኣቦታት ፍቕሪ እየ ዝብል ማለት እዩ ሓሳብ የርዳይካ ኣሎ ሓቀይ ፍቕሪ እንታይ ዝብል ቃል እግዚኣብሔር ዋላ ፍቕሪ ማእሰር ኩሉ ፍፃሜ እሞ እንታይ ግበርዋይ ድብል እግዚኣብሔር ቃል ልበስዋይ ስለዚ ፍቕርያ ከተቀራርብ ትኽእል ፍቕርያ ኸፍ ክተብለካ ትኽእል ፍቕርያ ምሻሎ ከምቲ ክርስቶስ ንማሕበሩ ዘፍቅራ ንስኻትኩም ከ ኣዝኹም ናይ ናሕትኩም እንታይ ግበሩ እዩ ዝብል ተፋቅሪ እዩ ዝብል ማለት እዩ ስለዚ ብዛዕባ ዲ ሰምዑዎ ገዲፎም ቶም ኣቦታት ኣነ ድማ ብዛዕባኦም ዝሰምዖ ገዲፈ ተቃሪምና እዚን እዚ እንታይ እዩ እዚን እዚ ድማ እንታይ ምስ ንበሃል ባይዘወይ ፍቕሪ ተሎ ምርኸብ ኣሎ ኢለ እየ ዝኣምን ፀሎ ተሎ ግን ምርኸብ የለን ንምንታይ ከትልካኒ ንና እምነት መዳሕ ወይ ኣነ ንዓኸ ይፀልአካ ሞ እንታይ እየ ዘሊሾ ንስኻ ብዝሓለፍካ ክትሓልፍ ኣይደለኒ ክረኽበካ ኣይኮነንሲ ንስኻ ተለካ ከማንሲ ሕማገፂ ዘርእየካ ኣይኮነን ክረኽበካ ዕላማ ገይረ ክብለካ ለ ንፋቅሪ ተሎ ነገር ኣት ኤኒ ታይም ደው ኢሎ ናይ ኣምላኽ ሰብ መዳሕ ወይ ኣበየለካ ኢለ ክመፀካ ዝኽእል ስለዚ እቲ ኣምላኻዊ ዝኾነ ፍቕሪ ኣብ መንጎና ክትህሉ ኣለዋ ኢለ ዝኣምን ኩሉ ሰብ ጎደሎ ከም ዘለዋ ኣሚንና ብፍቕሪ ክንተሓሓዝ ወይ ድማ ክንንከባኸብ ከም ዘለና እየ ዝኣምን ማለት እዩ ክብርና ኣምላኽ ኣምላኽና ሰናይ ኣምላኽ እዩ እስራኤላዊ ብጣዕሚ ኣዝዩ ደስ ዘብል ሓሳብ እዩ እና እስከ ካብዚ ናይ ክሳይ ከይወፃኹ ሕጂ ኣብ ከመይ ኩነታት ኣለኻ እዚ ናይ ኣገልግሎትካ ካብዚ ኸ ሕልፍ ኢሉ መደብ ክበሃል ንመፃ እዩ መቸም ንሕጂ ይኮነ እንታይ ከትምድብ ንቕድሚኻ ዘሎ ያ ከምዚ ደበልኩ ከ ኣብዚ ሕጂ ግዜ ድወዘሉ ጀሚረሉ ዘለኹ ስፔሻሊ ዝሓለፈ ወሲደ ነረ ሕጂ እውን ድወዘሉ ዘለኹ ግዜ ዝጀምረሉ ዘለኹ ግዜ እዩ እንታይ እዩ ማለት ንፊቸር ካብቲ መዲብየ ዘለኹ ብዝተፈለየ ዳይሜንሽን ናብ ህዝበይ ክመፅእ ኣብ ኣዲስ ኣበባ ተለኹ ፅቡቅ ካብ ኣዲስ ኣበባ ወፂኦ ተለኹ ድማ ኣብቲ ዝኸድኩ ሃገር ኮይነ ማለት እዩ ድሕር ዘን መዲብየን ዘለኹ ናይ ጸሎት ግዜ ማለት እዩ ወይ ናይ ፋስቲንግ ግዜ ማለት እዩ ኣብ ዘለኹ ድማ ብዝተፈለየ ናይ ትንቢታዊ ኣገልግሎት ተኣምራ ዝግለፀሉ ሕማ ዝፍወሱሉ ምሻሎ ብዓብኢ ድማ ንእግዚኣብሔር ምኽባር እዩ ዋና ነገር ኣነ ዝሓስቦስ ንእግዚኣብሔር ሙሉእ ዕድመ ዝወፈኩ ሰብ ስለ ድኹን ግን እግዚኣብሔር ንምግልጋል እዩ ዝሓስብ እቲ መዲብየ ዘለኹ ድማ ንህዝቢ ኣምላኽ ብዝተፈለየ ዳይሜንሽን ከገልግሎ ብቓል መሰረት ናይ ኩሉ ክርስትያን ቃል ስለ ዝኾነ ብፈውሲ በርከ የሱስ ክርስቶስ ንባዕሉ እንታይ ዝብል ነቲ ዝበሎ ቃልሲ ብስዕብ ተኣምራት የፅንዖ ነበረ እዩ ዝብል ስለዚ ቃል ምሂርካ እቲ ቃል ዝመሃርካዩ ድማ ፕራክቲካል ህያው ትገብረዎ ማለት እዩ ፈውሲ ዘለየ ፈውሲ ምንጋፍ ዘለየ ምንጋፍ ምፅናዕ ዘለየ ምፅንናዕ ኣምላኽናስ ናይ ስቕልካ ወይ ድማ ናይ ዕውራት ኣምላኽ ወይ ፀማም ኣምላኽ ከምዘይኮነ ተርዮ ማለት እዩ ከምቲ ዝበልኩ ኸ ድማ ነቲ ህዝቢ ኣብ ሓድነት ብምምፃእ ንሕድካ ምኸደ ኣነ ዝደሊ ወይ ፕላን ናተይ ከምኡ እዩ ማለት እዩ እቲ ህዝቢ እቲ ብፍላይ ህዝቢ ኤርትራ ልቡ ዝማህመነ ህዝቢ እዩ ኮንፈረንስ ግበር ይኸይድ ገለ መፂ ይኸይድ ግን ለውጢ ከይረኸበ እዩ ድመፅ ሕቶ ሒዙ ከይዱ ሕቶ ሒዙ እዩ ዝምለስ ኣብ ቤት ኣምላኽ ግን ብትኽክል ከምኡ የለን ኢለ ዝኣምን ኣነ ሕቶ ሒዝካ ከይድካ ሓጎስ ሒዝካ ኢካ ትወፅእ ንኣብነት ሶሪ ሓዘን ሒዝካ ወፂኢኻ ካብ ቤትካ ማለት እዩ ቤት እግዚኣብሔር በፂሕኻ ምስትመፅ ወይ ድማ ናብ ሕብረት ኣሕዋት በፂሕኻ ምስትመፅ ድማ ሓጎስ ሒዝካ ኢካ ትምለስ እግዚኣብሔር ሕቶካ ምለስ ናትካ ነገር ኩሉ የቃልለልካ ፀርካ የቃልሎ ማለት እዩ ካብዚ ነገር እዚ ዝተላዓለ እዩ ሰብ ልቢ ማህሚኑ ዘሎ ብፍላይ ኤርትራዊ ብቋንቁኡ እንዳተረድኦ ብትግርኛ ትንቢቱ ቅበል ብትግርኛ ስብከቱ ከማ ንድሓ መዓት ኣለ ሰበክተሎም ንክእልና ዋና ነገር ፈውሲ ተኣምራት ዝብል ሓሳብ ኣለና በርቅና ቃል እውን ኣለ ካብዚ ብሉ ነገር ኩሉ ጥንቋላ ኢለ ዝኣምኑ ማለት እዩ ግን ከም ዘልካ ልቡ ዝማህመነ ስለ ዝኾነ ዳስዋ ይኹን ማለት ነቢያት ከም ዝድለ ኣብ ኤርትራ ነ ብዙሕ ኣይፈልጥኒ ማለት እዩ ኣይደነ ኤርትራ ብድሕረ እዩ እምበር ኣብቲ ግዜ ዝነበርኩም ብሎዎም ኣለዉ ብዙሓት ኣለዉ
ኢና ብዙሓት ጅሙር ዘለዉ ኣለዉ ብዙሓት ዝነበሩ ሕጅና ኣገልግሎት ዝምለሱ ብዙሓት ሰባት ና ማክሰባ ትፈልጥ ኣለዉ ንሕድና ተቃቢልና እተን ዘለዋ ቸርች ነፍሶ ቸርታት ድማ ባይታ ዳሓባ ክእለ ኣነ ዝመረፁ ማለት እዩ ኣነ ድማ ናብ ስለዝኮነት ና ኣገልግሎት ማለት እዩ ክብርና ኣምላኽ ኣዝዩ ደስ ዝብል ጎይታ ሰናይ ሰብ ብልቡ መንጎዲ ይሓስብ ኢሉ ቃል ኣምላኽ ናብቲ ተሓስቦ ድማ ጎይታ ንቓሉ ስለ ዝተግሃሉ ከፅንዖ ምዃኑ ንኣምን ማለት እዩ እና እስከ ኣብዚ እውን ቁርብ ክሓተካ ስለዚ ናይ ነቢያት ኦፊስ ማለት እዩ ኣብዚ ግዜ እዚ ብጣዕሚ እዚ ኦፊስ እዚ እናተወቕዐ ዝኽደሉ ግዜ እዩ ምክንያቱ ብሓፈሽኡ ክትሪኦ ከለካ ስለዚ ናይ ነቢያት ነገር ኣዝዩ ኣብ ኣሰቃቂ ወይ ድማ ኣብ ከሰክፈካ ዝኽእል ግዜ እዩ ዘሎ ምክንያቱ ብገንዘብ ብዙሕ ነገር ክግበር ከሎ ትሪኤኻ ቃል ኣምላኽ ብከምኡ ተዋሂብኩም ይዝብል ሓቂ ብከምኡ ኢኻ ከዓ ትህበሉ ማለት እዩ እና ኣዝዩ ናብ ረብሓ ዝልወጠሉ ዘሎ ዘበን እዩ እዚ ኦፊስ በተለይ እናተወቕዐ ዝኸደሉ ዘሎ ግዜ እዩ ስለዚ ነገር እዚ ኸ እንታይ ትብል እስኻ ኸ ኣብ ከመይ ዓይነት መርገፅ ኣለካ ስለዚ ነገር እዚ ያ ሓቂ ኸኸ ንብዙሕ ሰብ ሕቶ ኮይንዎ ዘሎ ነገር እዩ ባይ ዘ ወይ ናተይ መርገፂ ከምዚ ነፀሎት ብገንዘብ ክትልውጦ ፍቓድ ኣምላኽ ኣይኮነን እዩ ዝብል ፍቓድ ኣምላኽ ኣይኮነን ከምኡ እንተኮይኑ ዝሃብካ ሂብካ ገንዘብ ወዲእካ ኣብ ሓኪም እውን ክትፈወስ ትኽእል ኢኻ ንፈወስ ኢልካ ንድሕር ገንዘብ ከፍ ኢልካ ንትንቤት ኢልካ እንተኮይኑ ኣዝዩ ክኸብድ እዩ ዋላ ቓል ኣምላኽ ክዛረብ ከሎስ ብኸምኡ ይኹም ተቐቢልኩም ብኸምኡ እንታይ ግበር እዩ ዝብል ሃበይ ድብል ያ ቲቪ ክትከፍት ትኽእል ኢኻ ዝተፈላለዩ ነገር ክትከፍት ትኽእል ኢኻ ንኣብነት ጎይታ ንዓይ ቲቪ ክፈት የለኒ ናይ ቲቪ ዝኸውን እግዚኣብሔር የዳልወለ እዩ ያ እሱ ንርእሱ ስለ ዝሓሊ ማለት እዩ ሓሳብ የርደእካ ኣሎ ንሱ ንርእሱ ስለ ዝሓሊ እምበር ከም ዝበልክያ ድማ ካብ ከም ዝተላዕለ ድማ ብኣልማማ ግን ነቢያት የለውን ኢልና ወይ እውን ንኩሎም ክንሃርሞም ከዓ ይንኽእልኒ ኢና ምንታይ ትልካኒ ትኽክለኛታት ነቢያት ቅርሺ ካብ ገንዘብ ንፀሎት ንፀሎት ቅርሺ ካብ ህዝቢ ኣምላኽ ከይተቐበሉ ተጊሆም ዝኸዱ ሰባት ድማ ኣለው እንታይ እዩ መን ሽሙ ጥፊኣት ንላ ካብ በዓል ጴጥሮስ ሓደ ጠንቋላ ሓደ ግዜ ገንዘብ ብምሃብ ፀጋ ክቕበል ዝደለየ ስምዖን ስሙን ሓቂ ስሙ ጠንቋሊ ነፀጋ ኣምላኽ ብገንዘብ ምላካ እዩ ዝብል ይዚ ንፀጋ ኣምላኽ ብገንዘብ ኣይኮንካ ትልውጦ ትሽውጦ ብከምኡ ኢካ ተዋሂብካ ብከምኡ ድማ ኢካ ትህብ ኣብዚ ኩሉ ህዝቢ ክርድኦ ዘለዎ ካብቲ ኣገልጋሊ ድዩ ዝብል ድማ ናይ ኣገልጋሊ ሙሉእ ሙሉእ ናይ ኣገልጋሊ ጌጋ እዩ ናይ ምእመን እውን ኣለ ንኣብነት ስለምንታይ ናይ ምእመን ሽግር ኣለዎ ትብል ካብ ገንዘብ ክኸፍሉ ንፅጉማት ሓጊዞም ወይ ድማ ንፅጉማት ኣብ ኣዲስ ኣበባ ክንደይ ሽኩራት ኣለው ክንደይ ዘይብሎም ሰባት ኣለው ሓቂ ኩላትና ከምዚ ንሪኦ ዘለና ብዓብዪ ወፍቲ ኣገልግሎት እውን ስለ ተሳተፍ ንስኻ ማለት እዩ ክንደይ ሽጉራት ኣለው ንኦም ሕጋዝ ሕሾም ንሶም ከዳ እንተልካ ንኦም እውን እግዚኣብሔር ቀረቦም እዩ እግዚኣብሔር ንኦም እውን ክምልስ ስለ ዝኽእል ገንዘብ ሲ ይብልካ ኣሎ ንፅጉማት ሂቦም ካብ ንፀሎት ኢሎም ገንዘብ ዝኸፍ ንፅጉማት ሂቦም ፆም ፀሎትን ኣትዮም ኣብ ቅድሚ ኣምላኽ ክ ንምንታይ ከተልካ እግዚኣብሔር ከም ዝምልሰሎም ከዓ ርግፀኛ እዩ እምበር ንፀሎት ኢሎም ገንዘብ ከፍ ኢሎም እቲ ህዝቢ ንበዓሉስ ኣለማሚድዎ እዩ ክብለካ ኢለ ኣለማሚድዎ እዩ ያ ብልክዕ ፍታዊ እያብ ኣሎ ፍታዊ እያብ ኣሎ ዳጠም ቋል ክትከይድ ከለካ ዝግበር ዝግዛእ ክብለካ ከለኹማ ንትገዝእ ኢኻ ፍታዊ እያብ ዝበሃል ኣሎ ቤተክርስትያን ሽር ገ ንግደፎ ነውፃ የሱ መፅሓፍ ቅዱሳዊ ፍሉም ነገር እሱ ፍታዊ እያብ ዝበሃል ኣሎ ንኣብነት መዳ ኣብ ኣገልግሎትካ የርእካ ሞ ደስ ኢልኒ ወይ ትምስጠኒ ወይ የንቐካ ሞ ንኣብነት ሕጅ ኤች ኣይቪ ኣነ ብኢድካ ፍወስ ብኤች ኣይቪ ክንደይ ገንዘብ ኣጥፊ ክኸውን ክእል ልዕሊ 10,000 ወላ ብዶላር ኹን ብዝተፈላለዩ ነገር ኣዝዩ ድሓ ብዙሕ ገንዘብ ጥፍእ ነረ ንበሎ ንኬኒና ወርሓዊ እናወሰድኩ ብክቡር ና ገዝ ፈጦ ስለዝኮና ኩላትና ካብዚ ነገር ዝለዓይ ፈዊስካ ንስኻ ንስኻ ሓሳብ ትብለኒ ከማ ክፅበ የብለ ናይ ህዝቢ ጉለትካ እዚ ኣብቲ ሕማም እኮ ክንደይ ገንዘብ ተጥፍእ ነርካስ እንካ ኦኬ ሓራይ ንቤተ ክርስትያን እዚኣስ ትኸውነ ንሓንቲ ወንበር እውን ትኸውነ ንሓደ ሰብ ክፍ ተብል ኢልካ በዕሉ እቲ ህዝቢ ድማ ተረዲኡ ክድግፍ ኣለዎ እምበር ከምዚ ኦፊሻሊ ሓግዙን ኢልካ ወይ እውን ሶሪ ሓግዙን ክትብል ትኽእል ኢኻ ዋላ ፓብሊክ ክፅልልካ ተኮይነ ወይ ክንቤልካ ተኮይነ ትብለኒ ንዓይስኻ ክንዲዚ ገንዘብ ትል ግን እዚ ብን ቶታሊ ይቅበሎ ነ ናተይ መርገፂ እዩ እዚ በዛ ኣጋጣሚ ኩሉ ህዝቢ ክፈልጦ ዘለዎ ማለት እዩ ከምዚ ዝበልኩካ
ሚዲያ ክብለ ንኽእል እግዚኣብሔር ናይ ሚድያ ዝኸውን ገንዘብ የዳሉ ወለ እዩ ስባዕሉ ናይ ሚድያ ከይመኽኒ ማለት እዩ ብትኽክል እግዚኣብሔር ተል ድማ እመነ ንብለካ ኣለኹ እግዚኣብሔር የዳሉ እዩ እግዚኣብሔር ስለ ዘዳሉ ከዓ ኣነ ካብ ህዝቡ ምንባል ናይ ሚድያ ኣየልየኒኒ እቲ ህዝቢ በዕሉ ይክበካ ዝመፅእ ክፅለልኩም እንተኮይኑ ክንብየልኩም እንተኮይኑ ከምዚ ምንባል እውን ኣየልየኒኒ እግዚኣብሔር ኦልሬዲ ናትስ ከፍ ኢልዎ እዩ ጀምር ክብለካ ከሎ እግዚኣብሔር ኣባኻ ተኣማሚን ይኮነን ወይ ድማ ኣብቶም ንስኻ ትልምኖም ሰባት ተኣማሚን ይኮነን ክፈት ዝብለካ ቲቪ ኣብ ርእሱ እዩ ዝተኣማመን ገነ ከም ዝጨንቆ እዩ ዝብል ኢድ ሰብ ኣይተገልግሎ ናይ እግዚኣብሔር ከዓ ስለዚ ኢድ ሰብ ዘይተገልግሎ እተኮይና እግዚኣብሔር ብተኣምራት ክብረልካ ንዕምልከት ግን ቲቪ ክፈት ኢልካ ናይ ቲቪ ኸይበካ ቸርች ግፍሕቲ ኢልካ ናይ ቸርች መግፍሒ ዝበካ እምበር ኣነ ንክፅልየሎም ኢለ ገንዘብ ምቕባል ገለ ቶታል ይቅበሎ ነ እቲ መእመን ከዓ ክገብሮ ክውስኖ ዝግብኦ ነገር ኣሎ እንተልሚድካዮ ክቅበለካ ግድን እዩ እቲ ኣገልጋሊ ማለት እዩ እንተልሚድካዮ ዳሃርና ኣነስ ካብ ገንዘብ ሂበ ፀሎት ዘለሲ ንፅጉማት ሓ ግዜ ፋስቲን ካዕ ፅሕሸኒ ፆም ፀሎት ክወሰብ ቅድሚ ኣምላኽ ክወዳእ ኣሸኒ ዝብልሲ የለን ክብለካ ኢለ ኩሉ ናይ ዓቕሊ ፅበት ይኸይድ ስቃ ኸ ኦኬ ፅቡቅ ኣለኹ ኢ ዳሓስብ ሽዑ ኣገልጋሊ ይመፀኒሎ ሰብ ኢ ዳሓስብ እዚ ክዕርዮ ስለ ዝግብኦ ማለት እዩ ብሰራ ኣካይዳ ናይቶም መእመንሲ ወላ ናይትዮም ሲ ናብ ዝኸፍአ ዳይመንሽን ወይ ናብ ዝኸፍአ ቦታ ይሃፅፅ እዩ ዘሎ በዚ ጋጣሚ ሲ እቲ ጌጋ ኣብ ኩሉ እዩ ዘሎ ማለት ኣብ መእመን ኣሎ ናብቲ ፕሮፌት እውን ኣሎ እዩ ብትኽክል ስለምንታይ ከ ክብለካ ከለኹ ኣብ ናይ ነቢያት ዓለም ኣነ ብገንዘብ ኣይኮንኩን ዝንበ ማለት እግዚኣብሔር ፀጋ ክበኒ ከሎ ብከምኡ ስለዳሃበኒ ብከምኡ እየ ከገልግሎ ዘለ ነዚ ህዝቢ ግን ዳስዋይ ኩ ከምኡ ኢለካ ኣነ ሕጂ ከምኡ ይገበርኒ ንኣብነት ኣነ ገንዘብ ክንዲ ዝግበሩ ኣብዙም ኣብዚ ቸርች ኣዲስ ኣበባ ገለ ክንዲ ክፈልሙ ክፅልልኩም እየ ኣይብልኒ ማንም ሰብ ትፈልጦ ነገር እዩ ግን ወይ ድማ ዝኾነ ነገር ሲ ብዛዕባ ገንዘብ ምትሓዝ ኣነ ኣይብልኒ ንኣብነት ፍታዊ ህያብ ግን ዝልኡ ኣለዉ ሓሳብ ዝድግፉ ዘልዩ ልቦም ዞም ቀደም ዝተረድኦም ሰባት ኣለዉ ሓሳበይ ተረዲእ ከለካ እምበር ፕሮፌት እስራኤል ፕሮፌት ዝኽበኩም እየ ከምዚ ክገብረልኩም እየ ተፀሊልኩም በረኸትኩም ክልቀቂ ዝብሉ ሰባት እውን መፂኦም ኣለዉ ሕጂ ተሂብኩም ኣነ ድማ ሽዑ ፅልልኩም እ በረኸትኩም ሽ እዩ ዝልቀቅ እተዘይ ኮይኑ ግን ከምዚ ክልቀቅ ኣይክእልኒ ዝዕለ ፈርስቶፎል በረኸትና ብክርስቶስ እዩ ዝኸፈት ዝዕፆ ብክርስቶስ እዩ ስቃ ንዘለዓለም ምዕፆ ዝበሃል የለን ተኸፊት እዩ ኤፌሶን ክዛረብ ከሎ እቲ ብክርስቶስ የሱስ ገይሩ ብወዲ የሱስ ክርስቶስ ገይሩ ኣብ ሰማያ ዝባረኸና ኣምላኽ ብሩኽ ይኹን ይብሎ ስለዚ ኦልሬዲ ብክርስቶስ ዝተባረኽና በረኸሲ ንዓና ነቢ ዓፅዎ ሃዋርያ ዓፅዎ ዋላ ፓስተር ዓፅዎ ምናልባሽ ማኒፌስት ንክገብር ብሬክሱር ክገብረና ይኽእል እ ክፅልየና ይኽእል እ ማኒፌስት እቲ ክርስቶስ ንዓና ዝበሎስ ማኒፌስት ንክኸውን እዚ ከብ ቅድማ ኣምላኽ ምፅላይ እውን ክኸውን ይኽእል እዩ ስለዚ እንታይ ክብል ስለ ዘሎ ኸይ በዓል ማማ ግን ክንብሎም ኣይንኽእልና ንኣብነት ብዝተፈላለየ ከምቲ ዓንቲ ወይ ዝተፈላለየ ዳይመንሽን ካ ዝብፅ ወላ ጎይታ ዘይበሎም እውን ኢልና ዝብሉ ሰባት ኣለዉ ያ ትምኒት ከም ትምኒት ዝዓይነት ዝብለዉ ወይ እውን ጎይታ ዘይበሎም ክንሶም እውን ነቢ ኣቲና ኣቲናስ ግድን ክንበለና ከም ነቢየ ዝፍለጥ ኢሎም ድማ ዝንበይ ሰባት ኣለዉ ንኣብነት ሓንቲ ሰብ ዓለማዊ ሰባ እያ ንሳ ጎይታ ተቐቢላ ምስ ተቐበለ እንታይ ብጣዕሚ ቻለንጅ በዝሓ ደቃ ይሓሙ ገለገለገለ ሽ ሓደ ነቢ ክብለኮ ይደፈርና ያ ከምኡ ዓይነት ነቢ ርኢ ስለ ደይፈልጥ ግን ብሶም ከምኡ ይፅረፍ ኣሎ ክብለካ ስለዝከረድአካ ዘሎ ኸ ወይ እውን ባይ እውን ኣለኮ ኣነ እውን ኮ ጎደሎ ኣለኒ እቲ ህዝቢ እውን ክርድኦ ዘለዎ ኮ ጎደሎ ዘይብሉ ነቢ ይኹን ሃዋርያ ፓስተር ማንም ሰብ ጎደሎ ዘይብሉ የለን ስለዝተጋገዩ እውን ብኩሉ በዓል ማማ ናይ ኣምላኽ ኣይኮኑ እውን ክንብል ኣይንኽእል ኒና ናይ ኣምላኽ እውን ክኾኑ ይኽእሉ እዮም ግን ካብቲ ሓደ ዘህርሞ ነገር ንኣብነት ወላ ልሖኪ ከናሲ ከምቲ ዓንቲ ወይ ትብሉ ነበርካ ብዛዕባ ብዙሕ ነገር ተባሂሉ እቲ ዘይተረድኦ ሰብ ብዙሕ ልቢ ተታሓዝ ኸውን ይኽእል ይ በኣይ ሓሳበይ ተረዲኻለኹ ኣነ እውን በዚ ነገር እዚ ዝሓዝክዎ ነገር ኣለኒ ማለት እዩ ንዕኦ ንምፍዋስ ኢኻ ፐርሰናል ክረኽቡን ይኽእል እዮም ኢለ መግለፂ ዝሃብኮ ማለት እዩ ነዛ ሰብ እዚኣ ካ ከም ዝብለካ ዘሎ ሰብኣይኪ ዓለማዊ ንስኻ ኣማኒት ይኽእዎ ስለዚ ኣማኒ ምዘይ ኣማኒ ኣብ ሓዳሮት ኣይትቆረኑ ስለዝብል ዝሓዳርኪ ካብዚ ነገር ዝተለዓለ እዩ ደቂ ክዝሓምኹ ዘለዉ ኢሉ መልእኽቲ ይብዋ ሓሳበይተ ድሕሪ ፍቲ ሓዳር ፋሕ ምባል መፅ እዩ ብዙሕ ነገር መፅ ማለት እዩ ከምዚ ዝብለካ ማለት እዩ ስለዚ ብዝተፈላለየ ዳይመንሽን ነገር ትርኢ ማለት እዩ እሱስ ጎይታ እዩ
سلازي كم زولك خا بعد ما ماي تحرمني خا بتخكل نايم لخ زخون نبيعتها له بتخكل لما كايدوم كم زولك خا ولا إيفن مالت نخال مونجال كيكون أنا كني اللي بتتحيز خون خيني ناتي إيفن اللي بكذا له نامنت جديدي بك أقوي تقص في كيلو وقال قال كفت أنا خزار وزيك لي أنا خو مهلا استمع عقو أكل بالليل حسابي ترى دي خلا قلت يا خبلك هذا الجنس وبتسمع وأميلياتك ستحزل بقوله رقص إني إذا حسوات تتحايل من رون زل أخلي له كان أنا أبليك زارف غادي إني يكون كل ما نجي كم زيارات خمسة وسخني قلت يا كردة كاشو زول خي بس ناتي من قد جن حجي نبيات كم زي ميل كم وين جالجنا يكال بنا جرون سلا زول نبيات أوفيس ما نجي تسجن إسرائيل نفارلي تي أباي زولو تسجن إسرائيل نفارلي كل جزي ما دحوي سب نإسرائيل نتسجن نحرف أباي زولو تسجن فلالي تزيريو قلنا نجر قبل كل خلو بخت تحزي إسرائيل إسرائيل مخاني كاكيخيل دلاي أبوزه نقر كود خيل كاملالو سقاقين كاكيخيل موليو مبشر أنا عاي ذخير حافزة بالسقاي سلازي كم سلو دخونا كم زولك بقال ماما أيهر رمني كم زولك أوف زخونو كاو أمنا خزي يكون توتالي إذا قال قلو سواتك اللو مالدي سلازي كاو كم سلو على دماء أتمأمن لبوي تحت يقويمو يهرم سلازي بقال ماما زي يكون تعوي كم زولو عمينا ونكن كيدي قبقنا يكبل دلي أفتنا يجوز بيكون قلده متخخ أنا يعملوا لنا إذا جرزي تزبون سلازل مدوي نتقوم حاجزه أنا فاسين أبكر ما عملنا خو الدقيق زي بيرنا تينا جر تايلو تايل تقولوا تعالى بجبر أبوزح تسلت لازم تقولوا تعالى بجبر أبوزح تسلت يلا تينا عم كتوم زح سوكا بجن زي بيت اللي زبلكا تجن زب نتي دخل زي بلو منهم نجر زي بلو سبيهبكا نسخة أبكر ما عملنا خت صلي كم بكر صوت على كادما صوت كاسل زسل ما كان غير كله ريليز خال مالتي يفتح زيناتي امنتي مالتي تعمي ازيو دسبل ناقل املاحكم سلازبل بهم يهم توهايكم بهم وها هابو سلازبل تخكلي ازيو بحسبل مرقص يو اسرائيل حوي انا بزون كتقصل باه يبلني مالتي ناجي مدبنا قدمي مود انا انتوي قلت زاريب كان يركا سلناتكا برايفيت مالتي كابز عدي قليل كات زاريب كان يركا مدب كا خميو أبينا ها قري خذلو برنامج كا هم ناس أو ناس سوون يا الله من قدي ألني مالت كندا كندا نكندا إيش من قدي ناتي مالتيو ناتي من قدي نكندا سلاز خولة كم زي داسوا وين تلخو ويجلا من بعد شيء كم تدخل سبز خور مالتيو خيري تخيده أو يأخذ سلطة قريب لاش ما دي بيزلو أنت اللي خدمة أبدا دي ساوى ككل كن مالتي أنا خبر ما أملاخ سناي تعب خازي جو مرة سناي جنا هم زو سلو ما مفتس أنتو هم زو عرفون فلت إنا مالتي مغنياتو تي أب على أبراهام أب على سارة أب زح سرح أملاخ حجون أملاخ كاسل زخونة مالتي سو زي حفر أملاخ يونا إسرائيل حوي أمج رشة إسكا كتب لو تدلي نتبي ندحر على لخينو زي أون كده جمع كاهل يتعدل يا كم زي دول كاي أنا بزح نجار كتب لنا جراي كلونني جن أفتي نجار كلوتن أفتي ناتي ناي برايفيس نجار كتب زلي زر واحد يسمي أخا أفرني سبحان الله ناتو أريد تخب خلي ناتي يقول ناي برايفيس نعيك حتى ندسي بلنا مالتي مالت سبب زوله تخينو بسمي عدنا ندلي عنون كم زخينا كم دابل كخاتو توي خاتو كنا سيب كنا نحن على ما ناس ما عملنا خم ما كل زاب كتصرف عيد لني زخون حتى زلوا سب كوا بابلي كنا عيب برسونال كزاره من دسيب لنا مالتيو أتي نبي حق ناتي مستخر وين ما تخك الكفل تزر اللي سب مالتيو ترى دي خلنا أنا من النجار سلدي سمع عن سلز خس النجار سلزيل من النجار مالتيو يتخال عزول الزلد ما عم درنا بزحتنا عملنا خسواتي تسألو صحت قبائل زيابير يتسألوا، سلذي أظن تسألوا بفقري من كبخام نتعب نحكن عي، زيابير لما مشالو عم درنا زعبي نقدر سلز صبح ما عدش سلز دالو والنازلوا نازل نقدر زخاب حجج دلوقت كنكون سلز لنا بفقري عمل العالم كونوا زكتة تلو زفيديو لما بفقر نخجل جل مشالو أقولوا لنا يتحول ما أقول لنا يتحول نأتوا ناتها ملاله. خجل جل بيزوي حنت تيما اللاتني تيما ويد ما مرقص اللاتني تايتبل تروح اللاتني نحنا تتاجا قفتي الأمبر تنا قفتي أيكونا زبل حسب اللني كم سلطة خنا لا تتاجا قفنا خن كيد
نزوتسو ناي املاح سبات امدرنا دما ابستفرال اما قلت دما مستفلي دايمنشن كنراخفينا مالتي بك ازيغه بحال الفضل لنا بذكرنا عالم زلو ازيو كريستيانو داس دل مالتي اسرائيل حوي هون زنبرني حطات عزيزا زي ملخو بشمي بشم زي تعذب الشانل كيمزكون خا كحلف ايدلني مالتي يشم بارك برات تعذبتنا مسحونا اجلغالي بروفيت اسرائيل زنبرنا ناي قاله محتت غيزي ابزي زازي منالنا بخال غيزي ابكال ساعات كسان راخب سسناي